መዓስ ደኣሉ እሞ ክርህወኒ። ኣብ ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ መበል 26 ክፋል ዛንታ መዓስ ደኣሉ እሞ ክርህወኒ፣ ናሆም ብሰረቕቲ ተዘሪፉን ተሃሪሙን ብሰላም ሓፍቲ ልዋም ናብ ሕክምና ኣትዩ ከም ዝተኣለየን፣ ልዋም ምስ ሰላም ሓፍታ ከም ዝተራኸበትን፣ ሮቤል ኣብ ሕንጻጽ ከይዱ ኣብ ሓደ ባር ኮፍ ኢሉ ከሎ ፌበን ኣብቲ ባር ክትሰርሕ ኢላ ከም ዝመጸት፣ ክልቲኦም ከም ዝተላለዩን፣ ፌበን መምጽኢኡ ምስ ሓበራ ብዛዕባ ልዋምን ናሆምን ጽቡቕ ጌራ ከም ትፈልጥን ኩሉ ዘርዚራ ከም ዝነገረቶን፣ ሰላም ምርካብ ናይ ልዋም ንሮቤል ደዊላ ምስ ኣበሰረቶ ህይወታ ኣደንጊጽዎ ንፌበን ሒዝዋ ንኣዲስ ኣበባ ምስ ተበገሰ፣ ናይ ቀደም ካሕሳይ ዝበሃል ዓርኩ ከም ዝረኸበ ተዓዚብና ነይርና። መበል 27 ናይ መወዳእታን ክፋል እንታይ ሒዝልና ኣሎ? ሓቢርና ንከታተል። ሮቤልን ካሕሳይን ደዊሎም እዮም ዘዕልሉ ነይሮም። ፌበንን ኣውቲስታን ክልቲኦም ካብኦም ቁሩብ ርሕቕ ኢሎም ይጽበዩ ነይሮም። እቲ ኣውቲስታ ናብ ፌበን ቀሪቡ ከዕልላ ጀመረ። ኣንታ ሮቤል ዓርከይ፣ ኣበይ ዳ ትነብር ኣለኻ? ውይ፣ ነዊሕ ግዜ ተጣፊእና። ካሕሳይ ኩነታት ሮቤል ተገዲሱ ሓተተ። ጸጋመይቲ ኢዱ ኣብ ዝባን ሮቤል ሰቒልዋ እዩ ነይሩ። ሕጂ ደኣ ኣብዚ ለንደን ገለ ንቕመጥ ኣለና። ቧዕ፣ እስኻ ኸ ኣብዚ ነዊሕ ግዜ ከም ዝገበርካ እኮ ተወልደ ረኺበዮ ነይረ፣ ኣዕሊልኒ ነይሩ። ቧዕ፣ ንሕና ደኣ ነዊሕ ግዜ ጌርና እምበር። ቤላ እምበር፣ ወዲ መዓረይ፣ ናብዚ መዓስከር ደኣ ብኸመይ መጺኻ? ምምጻእ ናይ ሮቤል ስለ ዝገረሞ እዩ ሓቲትዎ። ምስቲ ናብቲ ቦታ መጺኦም መርዓ ገይሮም ዝኸዱ ሮቤል እውን መርዓ እዩ ኣምጺእዎ ዝብል ግምት እዩ ነይርዎ። ካብ ግምቱ ወጻኢ ግን ሮቤል ካልእ መልሲ ሃቦ። ይገርመካ እዩ ካሕሳይ ዓርከይ፣ ብዘይ መደብ ኣብ ሓጺር ግዜ እየ መጽየ። ስራሕ ከማን ፍቓድ ከሊኦምኒ ገዲፈዮም እየ መጽየ። ስኢልካዮ በጃኻ ኢለካ። ተመሊሰ እውን ስራሕ ደእትውኒ ይመስለንን። በቲ ኮይኑ በቲ ግን እንኳዕ ደሓን መምጽኤ ተዓወትኩ። ሮቤል ስክፍቱ እዩ ተዛሪብዎ። እዋእ፣ ኣንታ ሮባ ዓርከይ፣ እንታይ ድዩ ኣምጺእካ? ካሕሳይ ብኹሉ ነገር ስለ ዝገረሞ ተገሪሙ ሓተቶ። ሓፍተይ ካብ ኤርትራ ናብዚ ትመጽእ፣ ገንዘብ ከፊልና ክነውጽኣ ምስ ሓሰብና ኣይወጽን ኢላ ተኣብየና። ገንዘብ ከፊለ ስለ ዝነበርኩ ግድን ክትወጽእ እውን ስለ ዘለዋ ብደላሎ ተጨውያ ከም ትኸይድ ይገብር። እቲ ውሰዳ ዝበልክዎ ደላላይ ግን ሒዝዋ ተሰዊሩ። እንድዒ በጃኻ፣ ሕጂ ተረኺባ ኣላ ኢሎም ደዊሎምለይ። ብኸመይ እንታይ እቲ ጉዳይ ግን ብሰፊሕ ኣይፈልጦን እየ። ከይደ ምስኣ ምስ ተራኸብኩ ኢና ኮፍ ኢልና ክነዕልል። ካሕሳይ ነዘን ዘረባ ምስ ሰምዐ ነታ ኣብ ዝባን ሮቤል ገይርዋ ዝነበረ ጸጋመይቲ ኢዱ ቀስ ገይሩ ውሪዱ ናብ ጅቡኡ ኣእተዋ። ነብሱ ብፍርሒ ኣንቀጥቀጠ። ከምዛ ዝተፈለጠ እዩ መሲልዎ። ነቲ ገባሪ ጽቡቕ ዓርኩ ምብዳሉ ግን ንነብሱ ነቐፈ። ሮቤል ካብ ብንእሽትኡ ለባም ስለ ዝነበረ፣ ብናብራ እውን ካብ ካሕሳይ ስለ ዝሓይሽ፣ ካብቲ ዝግዝኣሉ ክዳውንቲ ይኹን ጫማ ባዕሉ እዩ ዝህቦ ነይሩ። ኣብ ሓይልታት ከለዉ እውን ብመሻርፍ ሮቤል እዩ ካሕሳይ ዝእለ ነይሩ። ንዘይዕወት ምስኪን ቆልዓ ንዝብኢ ሂብዋ። ተረኺባ ምስ በሎ ግን ብመጠኑ ሩፍታ ረኸበ። ክልቲኦም ኣዕሩኽ ጥራይ ዘይኮኑ፣ ወለዶም እውን ናይ ቀደም ኣብ ሓደ ዓዲ መተዓብይትን ጸጸር ተዋሒጦም ዝዓበዩ ኣዕሩኽ ምዃኖም ተዓሊልዎም እዩ። ካሕሳይ ኩሉ ዝገበሮ ጣዕሶ። ብገለ ተኣምር ከይፍለጥ ፈሪሑ፣ "በቃ እሞ ሮቤል ዓርከይ፣ ቴሌፎንና ንለዋወጥ፣ በቃ ንደዋወል ኣይመስለካን? ሕጂ ንእሽተይ ስራሕ ኣላትኒ ሮባ ሓወይ፣ ገድፈካ" ኢልዎ ቴሌፎን ከማን ከይሃቦ ካብቲ ቦታ ኣንጎሎ ተጠውዩ ተሰወረ። ሮቤል ገርህ ልቡ ካሕሳይ ሃንደበት ገዲፍዎ ምኻዱ ኣሰንቢድዎ፣ ካብ ዓይኑ ክሳብ ዝኽወል ቀው ኢሉ ጠመቶ። ናብቶም ብድሕሪኡ ዝጽበይዎ ዝነበሩ ፌበንን ኣውቲስትኡን ከይዱ ይቕሬታ ሓቲቱ ናብታ መኪና ተሰቕለ። ካሕሳይ እውን ናብቶም ዝጽበይዎ ዝነበሩ ኣዕሩኽቱ ከይዱ ክዛረቦም ጀመረ። ተዳሂሉ ስለ ዝነበረ ዘረብኡ ወቱፍ ወቱፍ ኣበለሎም። ስምዑኒ፣ እዚ ወዲ ናይ ቀደም ዓርከይ እዩ። ነታ ዝፈሸለትኒ ጓል ድማ ሓዋ እዩ። በቃ ክፈልጠኒ እዩ። ምፍላጠይ ኣይተርፈንን እዩ። ዓርከይ መጣፍእተይ እዩ። ወለድና እውን ጽቡቕ ርክብ እዩ ዘለዎም። ስለዚ ገለ ክንገብር ኣለና። ካሕሳይ ሮማይ ተፈሊጠ ዝብል ሓሳብ ኣናወጾ። ሮቤል ተፈሊጥዎ፣ ሙሉእ ስድራ ቤት ፈሊጥዎ ኣሎ ማለት እዩ። ካብ ኩሉ ሰብ እዩ ድማ ክንጸል። ስለዚ እዩ ገለ ክገብር ዝደናደን ነይሩ። በቲ ኣንጎሎ ዝነበራ ተሓቢኡ ተሰቒሉ ዶ ኣይተሰቐለን ረኣዮ። ናይ በዓል ሮቤል መኪና ተበጊሳ ንመዓስከር ገጻ ኣተወት። ካሕሳይ ናብቶም ኣዕሩኽቱ ተመሊሱ፣ "ኣርክቡኒ" ኢልዎም ናብ ሓደ ኳንሸሎ ጎየየ። እቲ ካንሸሎ ናይ ከምኦም ደላላይ ገዛ ስለ ዝኾነ፣ እቲ ሰብኣይ መኪናዩ ክሓጽብ ጸኒሕዎም። ካብ ሽረ ዝመጹ ሰባት ከም ዘለዉ ሓቢሩ፣ ርብሕ ዝበለ ገንዘብ ክህቦ ምዃኑ ነጊሩ መኪና ለመኖ። እቲ ሰብኣይ ገንዘብ ምስ ሰምዐ ፈጺሙ ኣይተማትአን። መፍትሕ መኪና እውን ኣረከቦ። ካሕሳይ ክሳብ ደገ ነታ መኪና ባዕሉ ኣውጺኡ፣ ከይረአ መታን ነቲ ካልኣዩ ደላላይ እስቴርሶ ኣረከቦ። ንሱ መታን ከይልለ ቆቢዕ ገይሩ ብድሕሪት ኮፍ በለ። መኪና ብናህሪ ወሲዶም ኣብቲ በዓል ሮቤል ክምለሱሉ ኢሎም ዝሓሰብዎ ቦታ ደው ኣበልዋ። በዓል ሮቤል ናይ ፌበን ዝርካበን ንብረት ኣምጺኦም መንገዲ ሒዞም ብናህሪ ተመርቀፉ። ካሕሳይ ዝነበራ መኪና እውን ደድሕሪኦም እያ ትጓዓዝ ነይራ። ካሕሳይ ነቲ መኪና ሒዙ ዝነበረ ዓርኩ ኩሉ ባዕሉ እዩ ዝነግሮ ነይሩ። "ስምዓኒ፣ ቦታ መሪጽና ብናህሪ ከይድና ሞሳ ክንገብረሉ ኢና። ርእስኡ ኣብዚ ጎቦ ክጓሓፍ ኣለዎ። እዚ ብህይወት ተጸኒሑ ኩሉ ነገረይ ክፍለጥ እዩ። ሽመይ ክብርዞ እዩ። ስለዚ ደሙ ኣብዚ በረኻ ክኽዕዎ ኣለኒ። ነዚ ተዘይኮነ ካሕሳይ ኣይኮንኩን።" ካሕሳይ ኣስናኑ ነኺሱ ብሕርቃን እዩ ነዲሩ ዝዛረብ ነይሩ። ኩሉ ነገር ብስምዒትን ጭካነን ክፈትሖ እዩ ዝሓስብ። ወይ ደኣ እቲ ደም ሰብ ለሚድዎ ኮይኑ እምበር፣ ይቕሬታ ሓቲቱ ተናሲሑ ህይወቱ ክመርሕ እውን ይኽእል ነይሩ እዩ። ግን ፈጺሙ ምስ ኣምላኽ የለን። ሮቤል ምስ ፌበን ኣብ ድሕሪት ኮፍ ኢሎም ኣፍ ንኣፍ ተዋሂቦም እዮም ዘዕልሉ ነይሮም። ፌበን ኩሉ ጸገማታ ንብዓታ ሰንያ ተዕልሎ። ንሱ እውን ጽን ኢሉ ኣብ ኣዕንቱ ንብዓት ቆጺሩ ይሰምዓ። ፌበን ሕሰም ዘህሰሶ ሕቡእ መልክዕ ከም ዘለዋ ዕላላ መሲጥዎ ቀው ኢሉ ምስ ጠመታ እዩ ተራእይዎ። እቶም ምቁራትን ልሱሳትን ቃላታ ብንብዓት ተሰንዮም ምረት ህይወታ ከዘንትዉ ከለዉ፣ ናብ ካልእ ዓለም ጥሒሉ ብተምሳጥ ነቲ ኩሉ ዝሓለፈቶ ብኸምዚ ተጸሚመዮ ተቐቢለዮ ክትብሎ ከላ፣ ኣብ ዓለም ከምዚኣ ጸዋርን ለባምን ብህይወት ከሎ ምርካቡ ናብ ኣምላኹ ኣመስገነ። ኩሉ ነገር ናይ ህይወቱ መዕረፊኡ ብፌበን ክገብረሉ ምስ ነብሱ ቃል ኣተወ። ፌበን ክትቅበሎ ድያ ኣይክትቅበሎን ግን ካልእ ሕቶ እዩ። ንካሕሳይ ዝሓዘት መኪና ብናህሪ ሓለፈቶም። ኣውቲስታ ናይ ሮቤል ናህሮም ርእዩ ተገሪሙ ጠመቶም። ሮቤልን ፌበንን ግን ኣብ ዓሚቕ ዕላል ስለ ዝነበሩ ፈጺሞም ኣየስተውዓሉን። ሰላም ንኖኾም ደጊፋ ንደገ ኣውጸቶ። ኣብቲ ናይ ጸሓይ ዕራርቦ ፈኲስ ጸሓይ ኮፍ ኢሎም ምዉቕ ዕላል ሒዞም እዮም ነይሮም። ኖኾም ተዳኺሙ ስለ ዝነበረ ድምጹ ኣዝዩ ትሒቱ። ንሳ ድማ ኣራንሺ ቀሪፋ ተኾልሶ። በቃ ነዛ ትገብረሉ እዩ ዝጠፍኣ። ኖኾም ንሰላም ቀው ኢሉ እዩ ዝጥምታ። ልዋም በየን መጺኣትኒ እዩ ዝብል። ንልዋምን ንሰላምን ዝረኣየን ሰብ ብመልክዐን ኩሉ እዩ ዝግረም። ዋላ ሓንቲ መፍለዪ የብለንን። ሰላም ግን ኣብ ምቾት ስለ ዝነበረት ኣብ ገጻ ፍልይ ዝበለ ወዝ ይረአ ነይሩ። ኣቲ ሰላመይ፣ እዚ ኩሉ ትገብርለይ ዘለኽስ ብምንታይ እየ ክኽሕሰኪ? ናሆም ውዕለታ ብምምስጋን ክምልሶ ጥራይ ስለ ዝኾነ ዓቕሙ ብኢዳ ሒዙ ክብሩ ገለጸላ። ሰላም ብቓላቱን በጠማምትኡን ደስ ኢልዋ ዓጸፌታ መለሰትሉ። ካብ ዝረኽባ ቀው ኢሉ ይጥምታ ስለ ዝነበረ ኣብ ልቡ ተቐቢልዋ ክህሉ እያ ተስፋ ትገብር ነይራ። ንሱ ግን ነታ ኩሉ ነገሩ ዝሰየማ ልዋም እዩ ዘመሳስላ ነይሩ። ከምኡ ኣይትበል ኣታ ናሆመይ፣ ግቡእ እየ እኮ ዝገብር ዘለኹ። ፍጹም ግቡእኺ ኣይኮነን። ሕልናኺ እዩ ሰላመይ ከምኡ ግበሪ ኢልኪ። ኣምላኸይ ንብዙሕ ነገራት ናብ ፈተና ኣውሪድኒ። ንፈተናታተይ ከኣ ባዕሉ እዩ ዝፈትሖ ዘሎ። ሰላም ሓፍተይ፣ እንድዒ። ዘረብኡ ኣቋሪጹ ንብዓቱ ገዓወ። ሰላም ሰንቢዳ፣ ዋእ፣ ናሆመይ እንታይ ኾንካ? በጃኻ ኣይትንባዕ። እንታይ ኾንካ ንገረኒ። ተሻቒላ ብዓባይ ዓባይታ ዓይኑ ንዓይኑ እናጠመተት ንብዓቱ ደረዘትሉ። ምስልኺ ምስሊ ኣዝየ ዘፍቅራ ጓል ኮይኑ ይረኣየኒ ኣሎ። ህይወተይ ኩሉ ጸላም እዩ። ትዕድልቲ ህይወተይ ናተይ ኢለ ተቐቢለዮ። ብስእነት ናብራ፣ ብመሪር ጽምዋን ዝኽትምናን ዓመታት ተገሪፈ። ተቐቢለዮ። ናተይ ኢለ ወሲደዮ። ክብደት ናብራ ምኽኣል ስኢነዮ ንስደት ኣብ ዝተበገስኩሉ ግን ዘፍቅራ ጓል ረኺበ ተስፋ ኣብ ህይወተይ ሰኒቐ። ንዓ እውን ስኢነያ ሰላመይ። ናታ ምስኣነይ ግን ኣይተቐበልክዎን። ፍጽም ኣይተቐበልክዎን። ንብዓቱ እናደረዘ ኩሉ ዘጋጠሞ ዘርዚሩ ኣዕለላ። ሰላም ምስኡ'ያ ነቢዓ። ሽም ልዋም ስለ ዘይጸውዐ ፈጺማ ክትተኣሳስሮ ኣይከኣለትን። ዋላ ሓንቲ እውን ትፈልጦ ኣይነበራን። ኣብ መንጎ ዕላሎም ግን ርእሱ ስለ ዘሕመሞ ኣቋሪጹ መደቀሲየይ ውሰድኒ በላ። ሰላም መደቀሲኡ ኣብጺሓ መድሃኒት ኣብሊዓ ኣብታ ለይቲ ክትገድፎ ንግሆ ግን ክትምለሶ ምዃና ነጊራ ናብ ልዋም ሓፍታ ከደት። ልዋም ምስ ለታያ ክተዕልል ጸኒሓታ። ቡን ኣፍሊሐን ስለ ዝጸንሓኣ ልዋም ዕላላ ቀጸለት፣ ሰላም እውን ምስአን ተሓወሰት። ኩሉ ዝሓለፈቶ እናዕለለተን ከላ ዕላል ኣብ ናሆም ምስ በጽሐ ሃንደበት ጽባሕ ንመዓስከር ክንከይድ ኢና ኢላ ጨደረት። ብናሆም ፈጺማ ኣይቀሰነትን ነይራ። ኣብ መዓስከር ምህላዉ እያ ትፈልጥ። እዚ ኩሉ ጸገም ከም ዘጋጥሞ ግን ኣብ ትጽቢታ ኣይነበረን። ቴሌፎን ደዊላ ክትረኽቦ ኣይትኽእልን እያ። ዋላ ሓንቲ ቁጽሪ ሞባይል ኣይትዝክርን። ሰላም ብዘረባ ሓፍታ ሰንቢዳ፣ "እዋእ! እንታይ ክንገብር መዓስከር ደኣ? እንታይ ክንገብር ኣይትበልኒ። ኣዝየ ዘፍቅሮ ወዲ እኮ ኣብኡ እዩ ዘሎ። ብሰንክኹም ዋላ ሓንቲ ደጋፊ ዘይብሉ ጠንጢነዮ እየ መጺአ።" ናሆም ዘለዎ ህይወት ተራእይዋ ካብ ኣዒንታ ንብዓት ኮረር ኣበለት። ገፊዓቶ ዝመጸት እዩ ዝመስላ። ሰላም ናብኣ ቀሪባ ንብዓታ ደሪዛ፣ "ኣጆኺ ዝበልክዮ ይኹን፣ ጽባሕ ኣንጊህና ክንከይድ ኢና" ኢላ ኣተባብዐታ። ልዋም ሓፍታ ክትበኪ ይኹን ክትነብዕ ትደልያ ኣይነበረትን። ምኽንያቱ በቲ ዘጋጠማ ጸገም ልዕሊ ዓቐን ክትሕንቅቐላ እያ ትደሊ። ከዕልላ ምስ ኣምሰያ ሰላም ናብ ዓራታ ወዲቓ በቲ ጉዳይ ኣዝያ ተጨነቐት። ብዕላል ናይ ልዋምን ናይ ናሆምን እያ ድቃስ ስኢና። ክተላግቦ ኣይተጸገመትን። ብርግጽ ልዋምን ናሆምን እቶም ፍቑራት ምዃኖም ኣይጠፍኣን። በቲ ኣጋጣሚ ተደነቐት። ብፍላይ ብዕላል ልዋም ኩሉ ነገር እያ ርጉጽ ወሲዳቶ። ልዋም እናነበዐት እያ ምስ ናሆም ዘሕለፈቶ ጸገምን መከራን ነጊራታ። ካብ በረኻ ሄኖክ ምስ ጠለማ ናሆም ህይወቱ መቒሉ ከም ዘድሓና ብዝርዝር ኣዕሊላተን። ነዞም ፍቑራት ገለ ክትሕግዞም ሕልናኣ ይደፋፍኣ ነይሩ። ናሆም ግን ልባ ኳሕኲሑ ድሮ ተቐልቂልዋ ስለ ዝነበረ፣ ብፍላይ ኩሉ ነገር ልዋም ምስ ኣዕለለታ መሊሳ ሰሲዓቶ። እንታይ እየ ዝገብሮ ኢላ ርእሳ ክሳብ ዘሕምማ ብጭንቀት ተበልዐት። ኣብ ክንደይ ዓመታት እንኮ ዘድነቐቶ ወዲ ናሆም ጥራይ እዩ። ኣብተን ውሑዳት እዋናት ዓጊባትሉ ከይኣኽላ ብዕላል ልዋም እውን ወሲኻትሉ እያ። ኣብ መንጎ ሕልናኣን ስምዒታን ባእሲ ተፈጥረ። እቲ ናትኪ ግበርዮ ይብላ፣ እቲ ድማ ንሓፍትኺ ስለ ፍቕሪ ራህርህላ ይብላ። ንናሆም ክትረኽቦ ተኾይና እንኮ ዘላታ ኣማራጺ ንልዋም ካብዛ ዓለም ጥራይ እያ ክትኣልያ ዘለዋ። ናይ ብሓቂ ንልዋም ከምኡ ክትጭክነላ ድያ? መሊሳ ድማ እቲ ልቡ ብሓንቲ ጓል ከም ዝጸመመ ዝነገራ ናሆም ብሓቂ ተመሊሱ ንዓኣ ከምቲ ሰሲዓቶ ዘላ ፍቕሪ ማዕረ ልዋም ክልግሰላ ድዩ ኣይክልግሰላን የተሓሳስባ። ካብታ ዓራት ተሲኣ ንሽቓቕ ከይዳ ምስቲ ኣብ ቤትሮ ዝነበረ ምስላ ተዛረበት። ኣዕሚቓ እውን ምስ ውሽጣ ኣዕለለት። በቃ ስምዒታ ስዒሩ። ናሆም ንጸማም ልብኺ ፍቕሪ ዘስምዐ ናይ ሕልምኺ ወዲ ስለ ዝኾነ ናትኪ ግበርዮ ኣድሚጹ ስምዒታ። ነዚ ኩሉ ኣሕሊፋ ካብቲ ዝነበረቶ ሽቓቕ ብጉያ ናብቲ ልዋም ዝነበረቶ ክፍሊ ከደት። ናሆም ኣብቲ ሕክምና ምሸት ስለ ዝነበረ ለይቲ ጸሚዎ ካብ ዓራቱ ተሲኡ ንደገ ወጺኡ ተናፊሱ እናተመልሰ ንፋስ በቲ ተሃሪሙ ዝነበረ ርእሱ ኣትይዎ ሰንከልከል ኢሉ ናብ መሬት ወደቐ። ብማዕዶ ትርእዮ ዝነበረት ነርስ ብጉያ ከይዳ ኣልዓለቶ። ሓገዝ ረኺባ ናብታ መሐከሚት ክፍሊ ወሲዳ ኣፍ ልቡ ክትነፍሓሉ ጀመረት። ተስፋ ስለ ዝሰኣነትሉ "ዶክተር! ዶክተር! ዶክተር!" እናበለት ብጉያ ካብቲ ክፍሊ ወጸት። ዝኸበርኩም ሰማዕቲ፣ መወዳእታ ናይዛ ዛንታ እንታይ እዩ ክኸውን? እዚ ዛንታ እዚ ሓቀኛ ዛንታ ስለ ዝኾነ ከም ድሌትኩም ወይ ከም ድሌተይ ክውዳእ ኣይኮነን ዘለዎ። እንታይ ደኣ እቲ ፍጻመ ከመይ ነይሩ፣ ከምኡ እውን ከምቲ ፍጻመ እዩ ክውዳእ። ንዓይ እውን ስለ ዝኸበደንን ስለ ዝነውሓንን ሓንቲ ሰዓት ጸኒሐ ክምለሰኩም እየ። ግድን ማይ ክሰቲ ኣለኒ። ክሳብ ሰዓታ ትኣክል ግን ኩልና ንመያየጥ፣ ንኹሎም ድማ ጸሎት ንግበረሎም። ንጽሓፍ፣ ሓሳባትና ነፍስስ።